ኣካላትና ሕማም ናይ ምክልኻል ዓቕሙ ማለት ኣሚኖ ሲስተም ዘሐይሉ 10 መግብታትን መስተታትን ክሕብረኩም እየ። ኣብ ዝኾነ ግዜ ንቫይረሳት ተጠቃዕቲ ንኾነሉ ግዜ ክፍጠር ስለ ዝኽእል፣ ምስቲ ምጥንቃቕና ናይ ኣካላትና ናይ ምክልኻል ዓቕሙ ምዕባይ ብጣዕሚ ኣድላዪ እዩ። ነዚ ድማ ልዕሊ ኩሉ ግቡኣት መግብታት ምልላይን ብእኹል ዓቐን ምውሳዱን ቀዳማይ ክኸውን ይግብኦ። ኣካላዊ ምንቅስቓስ ምስራሕን ናይ ኣነባብራና ቅዲ ምምዕርራይን ኣድላይነቶም ዘይከሓድ እኳ እንተኾነ፣ ከም ሰዓልን መሰልቶምን ናይ ቫይረስን ናይ ባክተርያን ሕማም ንምክልኻል ኮነ ንምጽዋር እቲ ዝበለጸ ትኹረት ግን ነቶም እንበልዖም መግብታት ክንህቦም ይግባእ። እምበኣር ግልጺ ንምግባር ኣሚኖ ሲስተም እንብሎ ወይ ድማ ኣካላትና ናይ ሕማም ምክልኻል ዓቕሙ ዝሕግዙና ናይ ኣካላትና ናይ ምክልኻል ሰራዊት ክኸውን ከሎ፣ እኹል ስንቅን ዕጥቅን ዘይቅበሉ ሰራዊት ድማ ንዝመጹ መጥቃዕቲ ንምጽዋር ዓቕሚ ከም ዘይብሉ ርዱእ እዩ። ንሕና ድማ ንኣሚኖ ሲስተምና ነዞም ግብኣታት ምቕራብ እንተስኢንና፣ ስርሑ ብግቡእ ከሰላስል እዩ ኢልና ምጽባይ የብልናን። ንዝኾነ ኣካላትና ሕማም ናይ ምክልኻል ዓቕሙ ብጣዕሚ ዝዕብዩ 10 መግብታትን መስተታትን ክንርኢ ኢና። ዳግማይ ንምክትታል ብኽብሪ ይዕድመኩም። ቅድሚኡ ግን ዝፈትወኩም ክቡራት ተኸታተልተይ፣ ናብ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ድማ ብቐሊሉ ንምርካብ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ ፓፓዮ። ፓፓያ ብቫይታሚን ሲ ዝሃፍተመ ፍሩታ ክኸውን ከሎ፣ ኣብ መዓልቲ ክትረኽብዎ ካብ ዝግብኣኩም ናይ ቫይታሚን ሲ ዓቐን ብዕጽፊ ካብ ሓደ ማእከላይ መጠን ዘለዎ ፓፓያ ጥራይ ምርካብ ትኽእሉ ኢኹም። ኣብ ማእከላይ ኣሜሪካን ሜክሲኮን ምፍራይ ዝጀመረ ፓፓያ ካብቲ ዘለዎም ጥዕናዊ ጥቕምታት ሓደ ንሕማም ልብን ንሕማም ሽኮርን ከምኡውን ንካንሰር ዝህልወና ምቅላዕ ምጉዳል ይጠቅም እዩ። ብፍላይ ንሕሙማት ሽኮር ድማ ኣብ ውሽጢ ደም ናይ ግሉኮስ ዓቐን ንምቁጽጻርን ኣብ ኣካላት ንዝፍጠሩ ቁስልታት ብቕልጡፍ ንምሕዋይን ይሕግዙ እዮም። ፓፓየ ንስርዓተ ምሕቃቕ መግቢ ንምቅልጣፍ፣ ተረርቲ ፕሮቲናት ንምስባር ስለ ዝሕግዝ፣ ፓፓይን ዝተባህለ ኢንዛይም እውን ዝሓዘ ስለ ዝኾነ፣ ብተወሳኺ እውን ፖታሽየም፣ ማግኒዥየም፣ ፎሌትን ቫይታሚን ኤን ኣንቲኦክሲዳንትን ብብዝሒ ዘለዎ ስለ ዝኾነ፣ ሕማም ናይ ምክልኻል ዓቕምና ንምዕባይ ተመራጺ ይገብሮ። ካልኣይ ስፒናች እዩ። ስፒናች ብቫይታሚን ሲን ዝተፈላለዩ ኣንቲኦክሲዳንትን ከምኡውን ቤታ ካሮቲን ዝሃፍተመ መግቢ ምዃኑ፣ ናይ ኣካላት ኢንፌክሽናት ናይ ምውጋእ ዓቕሙ ብልዑል መጠን ይውስኸሉ። ብተወሳኺ ስፒናቺ ብካልሽየም፣ ብኣይረን፣ ማግኔዥየም፣ ፖታሽየም፣ ቫይታሚን ኤን ፎሌትን ካልኦትን ተወሰኽቲ ናይ ኣካላት ሕማም ናይ ምክልኻል ዓቕሚ ዘዕብዩ ማዕድናት እውን ዝተመልአ እዩ። ከም ካልኦት ኣትክልትታት ድማ ስፒናቺ ንመግቢ ከተዳልውዎ ከለኹም ብዙሕ ኣብ ሓዊ እንተጸኒሑ ጥቕሙ እናጎደለ ስለ ዝኸይድ ብዙሕ ተዘይበሰለ እዩ ዝምከር። ብጥረ ካብ ምብላዕ ግን ብፎኪስ ምብሳል ድማ ኣካላት ብቐሊሉ ኣብ ስፒናቺ ዘሎ ቫይታሚን ኤን ኣይረንን ካልሽየምን ምርካብ ከም ዝኽእል ዝገብሮ ይኸውን። ሳልሳይ ጻዕዳ ሽጉርቲ። ሕማም ናይ ምፍዋስ ነገር እንተተላዒሉ ካብ ቅድሚት ካብ ዝስርዑ መግብታት ሓደ ጻዕዳ ሽጉርቲ ምዃኑ ከይተሓለመ ዝተፈትሐ እዩ። ጻዕዳ ሽጉርቲ ንሕማም ኣቐዲምካ ምክልኻል ጥራይ ዘይኮነ፣ ብሕማም ዝተጠቕዐ ኣካላትና እውን ብቕልጡፍ ንኽመሓየሽ ይገብር። ጻዕዳ ሽጉርቲ ዝቃለሶም ሕማማት ብጣዕሚ ብዙሓት ክኾኑ ከለዉ፣ ካብዚኦም ግን ምስ ናይ መተንፈሲ ኣካል ዝተተሓሓዙ ከም በዓል ብሮንካይትን ቲቪን ዝብሉ ሕማማት ንምሕካም ይጠቅም። ናይ ጸላም ከብዲ ሕማም ንምክልኻል፣ ንጸቕጢ ደምን ኮለስትሮልን ንሕማም ሽኮር ምቁጽጻር እውን ይጠቅም። ናይ መዓናጡ ሓሳኹ ብቐሊሉ ንምእላይ ካብቶም ኣገደስቲ ተረቋሕቲ እዩ። ኣብዚ ሓደ ምርዳእ ዘለኩም ጉዳይ ግን ጥረን ዝበሰለ ጻዕዳ ሽጉርቲ ዘለዎም ናይ ጥዕና ጥቕሚ ፈጺሙ ዘይወዳደር ምዃኑ እዩ። ንጥዕና ስጋብ ዝተደለየ መጠን ኩሉ ግዜ ጻዕዳ ሽጉርቲ ብጥርኡ ክውሰድ ኣለዎ። ኣብ ጸብሒ ክትእትውዎ ከለኹም ድማ ካብ መማቕርቲ ሓሊፉ ዝበለጸ ጥቕሚ ክህልዎ እንተ ደኣ ተደልዩ፣ እቲ መግቢ ክተውርዶ ክትቀርብ ከለኻ ምእታዉ፣ ማለት ብዙሕ ከይበሰለ ምብልዑ ይምከር። ራብዓይ ብሮኮሊ። ቫይታሚን ኤ፣ ሲ፣ ኢ ከምኡውን ብፋይበርን ዝተፈላለዩ ኣንቲኦክሲዳንት ዝሃብተመ ዝኾነ ብሮኮሊ ብቐሊሉ ኣዳሊኹም ክትምገብዎን ሕማም ናይ ምክልኻል ዓቕምኹም ንምዕባይ ካብ ዝኽእሉ ጠቐምቲ መግብታት ሓደ እዩ። ሓደ 100 ግራም ካብ ዝኸውን ብሮኮሊ ካብ 9 ግራም ንላዕሊ ቫይታሚን ሲ ምርካብ ዝከኣል ክኸውን ከሎ፣ እዚ ድማ ካብ ብዙሓት ናይ ሲትረስ ፍረታት ዝበለጸ ምዃኑ ምርዳእ የድሊ። ዘለዎ ጥዕናዊ ጥቕሚ ንዘይምስኣን ድማ ብዝተኻእለ መጠን ቁሩብ ምብሳል ዘድሊ ክኸውን ከሎ፣ ካብ ዘለዎ ናይ ኣሰራርሓ ሜላታት ድማ እቲ ዝበለጸ ብስቲም ጥራሕ ማለት ብሃፋ ምስርሑ እዩ። ኣብ ብሮኮሊ ዘለዉ ንጥረ ነገራት ብእኹል ንምርካብ ይከኣል እዩ። ሓምሻይ፣ ዝንጅብል። ካልኦት ብዙሓት ንዘመናት ዝተፈላለየ ሕማማት ምስ ዘጋጥሞም ኣቐዲሞም ካብ ዝሓስብዎ መፍትሒታት ሓደ ጅንጅብል እዩ። ጅንጅብል ሕማም ምስ ዝሕዘና ጥራይ ዘይኮነ፣ ኣቐዲምና እውን ክንወስዶ ሕማም ናይ ምክልኻል ዓቕምና ብልዑል መጠን ካብ ዘዕብዩ ተፈጥሮኣዊ ኣማራጺ ቀንድን እዩ። ጅንጅብል ብዘለዎ ልዑል ኣንቲ-ኢንፍላማቶሪ ትሕዝቶ ዝተላዕለ፣ ብፍላይ ኣብ መተንፈሲ ኣካላት ንዝፍጠሩ ሕበጣት ብቕልጡፍ ንምእላይ፣ ከምኡውን ኣብ መጋጣጠሚ ኣዕጽምቲ ዝወርዱ ቃንዛታት ንምክልኻልን ንምፍዋስን ይጠቅም። ብዝተፈላለየ ምኽንያት ናይ ዕግርግር ምባልን ምምላስን ንምጉዳል ፍቱን መፍትሒ እዩ። ሓደ ሓደ መጽናዕትታት ከም ዘርእይዎ፣ ዝንጅብል ናይ ካንሰር ዋህዮታት ንምቅላስ፣ ካንሰር ንምክልኻል ናይ ምጽዋር ዓቕሚ ይውስኽ። ሻድሻይ፣ ዘርእታት ዕምበባ ሱፍ፣ ሳንፍላወር ሲድ፣ ወይ ድማ ዘርእታት ዕምበባ ሱፍ ብፎስፈረስ፣ ማግኔዥየም፣ ቫይታሚን ኢ፣ ኮፐር፣ ኣይረን፣ ዚንክን ብቫይታሚን B6 ዝሃብተሙ ምዃኑ ሕማም ናይ ምክልኻል ዓቕሚ ንምዕባይ ብጣዕሚ ጠቐምቲ እዮም። ብተወሳኺ፣ ዘርእታት ዕምበባ ሱፍ ሰሌንየም ዝተባህለ ኣንቲኦክሲዳንት ዝሓዙ ክኾኑ ከለዉ፣ ኣብ ግዜ ምዝውዋር ደም እዞም ንጥረ ነገራት ምውሳኽ ድማ ናይ ኣካላት ሕማም ናይ ምክልኻል ዓቕሚ ብቕልጡፍ የመሓይሾ። 25 ግራም ዝኸውን ናይ ሱፍ ዕምባባ ዘርኢ ኣብ መዓልቲ ካብ ዘድልየኩም ናይ ሰሌንየም ዓቐን ፍርቁ ንምርካብ ይከኣል። ሻብዓይ፣ ናይ ሲትረስ ፍረታት። ሲትረስ ፍረታት ከም በዓል ኣራንሺ፣ ለሚን፣ መንደሪኒ ዝበሉ ዝተፈላለዩ ፍረታት ሓፈሻዊ መጸውዒ ክኸውን ከሎ፣ ንኹሎም ሓደ ዝገብሮም ድማ ዘለዎም ልዑል ናይ ቫይታሚን ሲ ትሕዝቶ እዩ። እኹል ቫይታሚን ሲ ንምርካብ፣ ሕማም ናይ ምክልኻል ዓቕሙ ንምዕባይ፣ ከም ቫይታሚን ሲ ዝኣመሰለ ውጽኢት ዘለዎ ንጥረ ነገር ንምርቋሕ ዝኸበደ ክኸውን ከሎ፣ እኹል ቫይታሚን ሲ ክረክብ ዝኸኣለ ኣካላት ብቐሊሉ ሕማም ናይ ምጽዋር ዓቕሙ ልዑል ይኸውን። ብርግጽ፣ ብዙሓት ሰዓል ይኹኑ መሰልቶምን ምስ መተንፈሲ ኣካላት ዝተተሓሓዙ ሕማማት ምስ ዘጋጥሞም ብቕልጡፍ ለሚንን ኣራንሽን ዝኣመሰሉ ፍረታት ዝወስዱ እኳ እንተኾኑ፣ ሓደ ዝፍጽሞ ጌጋ ግን ኣሎ። ንሱ ድማ ለሚን ይኹን ኣራንሺ እናፍላሕካ ናይ ምስታይ ልምዲ እዩ። ካልኦት ውዑያት ነገራት ምስታይ እኳ ጽቡቕ እንተኾነ፣ ናይ ቫይታሚን ሲ ትሕዝቶ ዘለዎም ፍረታት ምፍላሕ ግን ጥቕሞም ብጣዕሚ ስለ ዘጉድሎም፣ ብዝተኻእለ ዓቕሚ ከም ዘለዎም ምብልዖም ይምከር። ሻምናይ፣ ግሪን ቲ ወይ ድማ ቀጠልያ ሻሂ። ቅድሚ 4000 ዓመታት ካብ ቻይና ተላዒሉ ናብ ሙሉእ ዓለም ዝተዘርግሐ ቀጠልያ ሻሂ ካብ ዝህብዎም ብዙሕ ጥዕናዊ ጥቕምታት ሓደ፣ ኣካላትና ንሓፈሻዊ ናይ ሕማም ምክልኻል ዓቕሙ ዘዕቢ ብምዃኑ እዩ። ቀጠልያ ሻሂ ሕማም ብዘምጽኡ ኢንፌክሽናት ዝቃለስ ፍላቮኖይድ ዝተባህለ ኣንቲኦክሲዳንት ዝሃብተመ ስለ ዝኾነ፣ ናይ መድሃኒት ባህሪ ንኽህልዎ ዝገብሮ EGCG ዝተባህለ ንጥረ ነገር እዩ። በብመዓልቱ ቀጠልያ ሻሂ ምስታይ ክብደት ካብ ምቁጽጻር ሓሊፉ ንሽኮርን ንሕማም ልብን ካንሰርን ዘለና ምቅላዕ እውን የጉድሎ እዩ። ታሽዓይ፣ ጉዕ በርበረ። ጉዕ ብዘለዎ ልዑል ናይ ቫይታሚን ሲ ትሕዝቶ ኣካላትና ሕማም ናይ ምክልኻል ዓቕሙ ካብ ዘዕብዩ መግብታት ክስራዕ ክኢሉ እዩ። ብፍላይ ካብ ዘለዉ ናይ ጉዕ ዘርእታት ሬድ ፔፐር ዝተባህለ ናይ ጉዕ ዓይነት፣ ካብ መብዛሕትኦም ናይ ሲትረስ ፍረታት ዝተባህሉ ከም በዓል ኣራንሺ፣ ለሚን ዝበሉ ፍረታት ክልተ ዕጽፊ ብዝበልጽ ልዑል ቫይታሚን ሲ ኣለዎ። ኣብ ላዕሊ ከም ዝበልናዮ፣ እዚ ኣብ ጉዕ ዝርከብ ናይ ቫይታሚን ሲን ቤታ ካሮቲን ትሕዝቶ ሕማም ናይ ምክልኻል ምዕባይ ሓሊፉ ናይ ዓይንን ቆርበትን ጥዕና ንምሕላው እውን ይጠቅም እዩ። ዓስራይ፣ ኣፕል። ኣብ 2015 ሓደ መጽናዕቲ ከም ዘረጋግጾ፣ ኣብ መዓልቲ ሓደ ኣፕል ዝበልዑ ሰባት ብሓኪም ዝእዘዘሎም መድሃኒት ናይ ምውሳድ ዕድሎም ትሑት እዩ። ልዑል ናይ ኣንቲኦክሲዳንት ፋይበርን ዘለዎ ትሕዝቶ ኣፕል ንካንሰርን ንሕማም ሽኮርን ኣልዛይመርን ንሕማም ልቢ፣ ኦመሬድዮ፣ ንጸላም ከብድን ንዝህልወና ተቐላዕነት ብልዑል ኩነት ዝንኪ ክኸውን እዩ። ኣብ ውሽጡ ዝሓዞ ናይ ሶሊብል ፋይበር ትሕዝቶ እውን ናይ ኢሚዩን ዋህዮታት ሕበጥ ናይ ምጉዳል ዓቕሞም ክመሓየሽን ኣካላት ካብ ኢንፌክሽን ንኽጽገንን ቅልጣፈ ከም ዝውስኽ ይገብር። እምበኣር እዚኣቶም ሕማም ናይ ምክልኻል ዓቕምና ከም ዘዕቢ ካብ ዝሕግዙ መግብታትን መስተታትን እቶም ቀንዲ ቀንዲ ክኾኑ ከለዉ፣ ካብዚኦም ብተወሳኺ ከም በዓል መዓር፣ ርግኦ፣ ሁርድን ኣብ ዝርዝር ዝኣትዉ እዮም። ስለዚ ኣካላትና ንሕማም መታን ከይንቃላዕ እዞም ዝጠቐስናዮም መግብታትን መስተታትን ዝበለጹን ተመረጽትን ስለ ዝኾኑ ብዝተኻእለና መጠን ክንወስዶም ንጽዓር። ከምኡ እውን ኣብ ውሽጢ 24 ሰዓት እኹል ድቃስ ብምድቃስን እኹል ማይ ብምስታይን ሕማም ናይ ምክልኻል ዓቕምና ነዕቢ። ዝፈትወኩም ክቡራት ተኸታተልቲ መደበይ፣ በዚ ዘምጻኹልኩም ኣርእስቲ ተማሂርኩም ክትኮኑ ተስፋ ገብር። ኣብ ዝቕጽል ብኻልእ ኣርእስቲ ክሳብ ንራኸብ ሰሰናይ ንዓኹም። ህይወትኩም ብንቕሓት ምርሕዋ።